ሰላም፣ ኣብ ናይ ሎሚ መደብና ካብ ንሪኦ መጋዝ፣ ገጽ መጋዝ ወገጽ መጋዝ። ኣብ ኣስመራ ዶ ከመይ ኢልካ ካብዚ ክትሓስብ ኣታ ሓሳዊ መንፊት? ሸሊዕ ተካል ገጹ ገጽን ፈረቓን። ኩላ ተሰዲዳ ሓንቲ ኣደ በይና ዝተረፈትና ኣብ ዓለም ኤርትራ ጥራሕ እያ ኮንትሮባንድ። ንርስዖ ከይንኸውን። By the way፣ ኣይረሳዕናዮን ዝብል ሰልፊ እንከላይ ንዓኹም ኣይረሳዕናዮን ክብል ከለኹ ኣይትረስዑ። ከምኡ እውን እዚ ብቻ ይኹን። እንታይ እዩ? እቲ ባንዴራ ሕራይ ሕራይ፣ እቲ ባንዴራ ኸዲ። እዚ ባንዴራ እዚ ናይ ትግራይ ሲ ንኤርትራ ንብርጌድ ንሓመዱ ወይ ከኒ ንኤርትራ ናጽነት ከን ይውክል ድያ? መጀመርያ ጡበይ ተቖሪጸ፣ ኬሞ ወሲደ፣ ጨጉረይ ተመሊጡ መስመር። ሕጂ ከኣ ንኻልኣይ ግዜ ልዕሊ ዓሞም ኮይንዎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። ኣይንስነት ከላ ተምሲለይ ዘዕበየላ ተምሲለይ። ኣቤት ዘፍቅረኩም ስድራይ ምፍቃር እኳ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ፍቕሪ ኢልኩም ዩቲዩብ ቻናል ተኸታተልቲ፣ ሎማዓንቲ ብጣዕሚ ዝገራረሙ ቪድዮታት ሒዘልኩም መፂአ እኒአኹ። ሎማዓንቲ ድማ ሪኣክት ክገብር እየ። ኩሉ ዝተሰማዓኒ ነገር ትኽክል ዝኾነ ነገር ትኽክል እዩ፣ ጌጋ ዝኾነ ነገር ጌጋ እዩ። እና ነስሓቕ ነገር ድማ እናሰሓቕና ሪኣክት ክንገብር ኢና። ምሳይ የፅንሑ። ግን ናብ ቪድዮ ቅድሚ ምኻድና ሓንቲ ነገር ክትገብሩ ይደልየኩም ኣለኹ። እሱ እንታይ እዩ? ላይክ። ኣትሊስት ኣብዛ ቻናል እዚኣ 200 ላይክ፣ ኣብዛ ቪድዮ እዚኣ 200 ላይክ ጌርና ንውፃእ። 200 ላይክ፣ ላይክ ግበሩ። ንቐድላ ቪድዮ። ሃይ ኤቭሪባዲ፣ ዝተባረኸን ዝተቐደሰን ሰንበት ይግበረልኩም ንመላእ ህዝበ ክርስትያን። ብቐዳማይ እኳ ነቓቒፍኩምና ኢኹም። እዚ ኩሉ ኩላትና ተጋሩ ኮመንት ጸሓፍናልክ እንዳፈተናልክሲ። ሃይ ደቂ ኤረይ፣ ዝተባረኸን ዝተቐደሰ ርእየኪ ነይረ። ኮደብደብ ኮደብደብ ትብል ነይርኪ ሽዑስ። መጀመርታ ቲክቶክ ጀመርናሉ ምስ ኣርሴማ። እየ፣ ከምዚ ትብል ነይርኪ፣ ጥፍለጥ ጥፍለጥ ከምዚኣ። እዋ፣ ግን ቲዝ ነይሩ እዩ፣ ርኢኻዮ ካብ ቦትኡ። ናይ፣ ዋ፣ ናይ፣ ፎራድ ኣብዚ ጅም፣ ወዲ ጅም ምስ ኣተኺ፣ እዞም፣ ዋ፣ ንዓ። ፉራ ነይሩኒ ኣነ ካብ ቀደም ሕተተለይ። ሽዑ ናይ፣ ሽዑ እሞ፣ ሽዑስ ደሓን እያ፣ ዓቕሚ ነብስኺ እያ ነይራ። ኖ፣ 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 ኖ። ፉራ ነይሩኒ። ቀጣን እየ ነይረ፣ ፍረኤ ገለመለ፣ በቃ ማዕኮረ ውፅእ ዝበለት እያ ነይራ ገለመለ። ዋ፣ 2019 እኳ እዩ ሽዑ። ነዊሕ እኳ ኣይገበረን፣ 2019 ክንደይ ዓመት? ንእሽተይ ኮፍ ኢል ማዊት ማለት እኳ እዩ። ማለት ሲ፣ ዕድሜኽስ ንእሽተይ ኢኺ። 25 ገይረ ኣለኹ። 25 ጌርኪ ምሽ? ኦኬ። ሕጂ ፊልማ ዝሓለፈ ግዜኺ ብዘይ ሓሰት፣ ብዘይ ሓቂ፣ ብዘይ ሓሰት ሓቂ ዘረባ ማለት እዩ። እዚ ኩሉ 25 ዓመት ዝሓለፈ ብምሉእ የሐጉሰኪ ዶስ ዋላ ፍርቂ ፍርቂ? የሐጉሰኒ እምበር፣ ኣነ ካብ ኩሉ እንታይ ድዩ ዘሐጉሰኒ መሲልካ ዴቭ? ሲሪየስሊ ሕጂ ብምውላደይ። ብምውላድኪ። ኢለ ኣይጭነቕ፣ መን ክምርዓወኒ ኢለ ኣይጭነቕ፣ መን ክወስደኒ ኢለ ኣይጭነቕ፣ ካብ መን ክወልድ ኢለ ኣይጭነቕ። በቃ ሓዳር እየ። የጨንቐኪ እንድዩ፣ ንኽትምርዓዋ ክትጭነቓ ዲኽን? ያ፣ ያ፣ ሓደ ሓደ ኣዋልድ፣ ከምዚ የጨንቐን ዘይኮነሲ ሕማቕ ክገብራ ኣይደልያን እየ፣ ወይ ድማ ሕማቕ ክዛረባ ኣይደልያን እየ፣ መን ክወስደኒ ወይ ድማ መን ክምርዓወኒ። እንታይ እሞ ኣብ ሕብረተሰብና ከምኡ እንዲ ሓቂ እንዳተዛረብ እንታይ ከም ዘየድሊ ትፈልጥ ትኸውን። ናይ፣ እሞ ኣብ ሕብረተሰብና እኮ ኣብ ዓድስ እንድሕር ተጋጢሙ ገለ መለ፣ ሕጂ ጓል ዕብይ ኢላ ዕድሚኣ ገለ ናብ 30 ገጻ ትጸጋጋዕ ተላ፣ 20 ገለ መለ እንድሕር ተበጺሓ ትሻቐል ማለት እዩ። ኣብዚ ግን፣ ኣብዚ ደኣ እንታይ እሞ ደቂ 40 ምስ ኮንክንስ ትምርዓዋ ዶ የለኽን? እንታይ ከፊእክን ኢኽን እሞ ክትጭነቓ? ኖ፣ ኖ፣ ኖ። ሕጂ ንኣብነት እንታይ ይብለካ ኣለኹ? ኣብዚ ሕጂ ኣብ ደገ ማለት እዩ፣ ኣብ ኤውሮጳ ከምዚ ኣብ ሶሻል ሚድያ፣ መብዛሕትኡ ሰብ ኣብ ሶሻል ሚድያ እዩ ዝነጥፍ፣ ተረዲእኻኒ? ሕጂ ኣብ ሶሻል ሚድያ ክዛረባ እንዳደለያ ግን ክዛረባ ዘይክእላ ኣለዋ፣ ተረዲእኻኒ? ከምዚ ሕማቕ ነገር፣ ንኣብነት ኣነ ናጽነት ኣለኒ፣ ዝኾነ ክዛረብ እኽእል እየ። እዎ። ውይ፣ ከምዚ ተይለሲ፣ Thank you, thank you, family. ሰብ ክጸልኣኒ እዩ፣ ወይ ድማ ሰብ ከምዚ ክገብረኒ እዩ፣ ወይ ድማ እዚ ወዲ እንድሕር ፈትወኒ ኮይኑ ስኒ ከምዚ ገይሩ ክጸልኣኒ እዩ፣ ምሽ ኣሎ? ወይ ድማ ዓርኪ እንተለካ ዓርከይ ከምዚ ክብለኒ ወይ ከምዚ ክጸልኣኒ እዩ፣ ገለ ገለ ዝብላ ኣለዋ ብዙሓት። ከይብሉኒ ማለት እዩ፣ ያ። በቃ ከይብሉኒ ብሓጺሩ፣ ወይ ድማ መን ክወስደኒ እዩ፣ ላይክ፣ ከምዚ ሕማቕ ተዛሪባ ኣብ ሶሻል ሚድያ ሕማቕ፣ ወይ ጥራሕ ነብሰይ፣ ወይ ድማ ክስቱሞ ገይረ ቢኪኒ ገይረ ኣብ ፑል እንድሕር ከይደ፣ ወይ ድማ ሓጺር ክዳን ገይረ እንድሕር ኢትየ ገለስ መን እዩ ክወስደኒ? ከምዚ ከምዚ ዝብላ ኣለዋ፣ ተረዲእኻኒ? እወ። ኣነ ሕጂ ኮሚታት የለን ማለት ኣብቲ ሰብ ዝበጽሖ በጺሐ እየ። ንኣብነት ንስኻ ዘይበጻሕካዮ ውላድ ዳይወለድካ ኣነ ውላድ ከምኡ ደኣ፣ ያ፣ ማለት እንታይ ድዩ? ሕጂ እንታይ ድዩ? ሰብ ከኣ ናቱ ዘይረኣየ ናይ ሰብ እንድዩ ዝገብር ኮይኑ እቲ ጸገም። ኣነ ሕጂ ናተይ ሓጢኣት ዘይረኣኹ ናትካ ሓጢኣት ክጽብጽብ እውዕል። እዚ ቡልሽትነት እዩ እዚ። ጌጋ። ናትና ከምኡ ተሓሳስባ ንሕልፎ እዞም ኤርትራውያን ብጣዕሚ ኢና ክስታይ ካልኦት ከምኡ ኣለና ሽግር እንዳን ኤርትራውያን ከለኹም ሲ ባህልና፣ መንነትና፣ መንነተይ ኣፋጽዮ፣ መንነተይ። ዋ፣ ባሕሪ ከለካ፣ መሬት ከለካ፣ ርስቲ ከለካ፣ ጉልቲ ከለካ፣ ዓዲ ከለካ፣ ኣዴኻን ኣቦኻን ኣብ ኤርትራ ከለዉስ፣ ዋ፣ ተሓጓሚ ከሎስ ተሓዚ ልቢ ጠርጥ ኢሎም። ተሓጓማይ ከሎስ ተሓዚ ልቢ እብል። ተሓጓሚ እንዳተሓጎመስ ተሓዚ ልቢ፣ ልቢ ዝደገፈስ ይጠርጥ ማለት እዩ። ኤርትራውያን ከለኹም ሲ ባህልና፣ መንነትና፣ መንነተይ ኣፋጽዮ፣ መንነተይ። ዋ፣ ባሕሪ ከለካ፣ መሬት ከለካ፣ ርስቲ ከለካ፣ ጉልቲ ከለካ፣ ዓዲ ከለካ፣ ኣዴኻን ኣቦኻን ኣብ ኤርትራ ከለዉስ፣ ዋ፣ ተሓጓሚ ከሎስ ተሓዚ ልቢ ጠርጥ ኢሎም። ተሓጓማይ ከሎስ ተሓዚ ልቢ እብል። ተሓጓሚ እንዳተሓጎመስ ተሓዚ ልቢ፣ ልቢ ዝደገፈስ ይጠርጥ ማለት እዩ። ብኣኻ ዝኣክል ክዳነይ ከይቀየርኩ ሓዲረ። ሕሙ። ስትረስ ኢኻ ንስኻ፣ ዳብል ስትረስ። ኣነ ጽባሕ ክምርዓው ኣይክእልን እንድየ። ወኣነ ኸ? ንስኻ ወዲ ኢኻ፣ ዝኾነ ዋልድ ምርዓውኻ፣ ኣነ ጓል እየ። ወይ ሓቂ ከለኺ ጸዳ፣ ተጋግየ እየ። በቃ ኣነ ይቕሬታ ክብል እየ። ሰጊተይ። ሰጊተይ። ይቕሬታ፣ ኣነ ይቕሬታ፣ ዋላ ሓንቲ፣ ዋላ ሓንቲ፣ በቃ ኣነስ ናይ መስተ ኮይና ዝነስብካ ዓይና። ሰግሉን፣ ሰጉ ሓፍተይ፣ ይቕሬታ፣ ይቕሬታ፣ ብቻ ይቕሬታ፣ ይቕሬታ በልኒ። ኦኬ። ኣነ ይቕረ ይኹንካ፣ ለኣኑ ጾም 40 ሕጂ መጽእ ኣሎ፣ ይቕረ ይኹንካ። ኣሜን፣ ኣሜን። ኦኬ፣ ሕጂ ድሕሪ ሕጂ ሸላ ቅንዕ ምዕቡላት ሓመይቲ ኣለዉ፣ ብጣዕሚ ደስ ዝብሉኒ። እንታይ እዮም ዝገብሩ? ኖ፣ ኣነ እኮ ሓሚ ኣይኮንኩን ዘለኹ፣ ግን ንዓስ ተትፈልጣ ነርካ ናታ ተግባር፣ ኧረ ሰብ ዘይኮነት እሱ፣ በስመ ኣብ፣ ኣይምቐረብካዮን ነርካ ገለ ይብሉ። ዋ፣ ሕሜታ ማለት እንታይ ማለት ድዩ ጋይስ? ብዛዕባ ሓደ ሰብ እሱ ኣብ ዘየለወሉ ናቱ ወይ ከዓ ብዛዕባኡ ኔጌቲቭ ነገር ምዝራብ ደይኮነ? እዚ ደይኮነ እቲ ሕሜታ? ካልእ ኣለዎ ድያ? እታ ትርጉሙ ቀይሮም እዮም ምስለና፣ ኣነ ከይፈለጥኩ። ማለት ተጋጊኻ ኣይኮነ፣ ኣነ ትርጉሙ ካልእ ከይከውን። እዚ እንተኮይኑ ትርጉሙ ግን ትሓሚ ኢኻ ዘለኻ ወይ ትሓሚ ኢኻ ዘለኻ። ነቲ ሕሜታ ሲ ኣጸባቢቖም ኣሸዃኺሮም ኣቕርቦ። ይሓሚ ኮንኩን ዘለኹ ኢሎም እዮም ከዓ ዝጅምሩ። እቲ ምንታይ ስለ ዝስከፉ ኮይኖም ይሓሚ ከም ዘለዉ ስለ ዝፈልጡ። ኖ፣ እሳ ሰብ ኣይኮነትን ገሊሎም ሽዑ ያወፅሉ። ኣንቱም ብሩኻት፣ እዚ እቲ ሕሜታ ንፈልጦ ነርና። I don't know እንድሕር ሕጂ ተዘይተቐይሩ። ከምዚኦም ዓይነት ሰባት የጋጥሙኹም ዶ? ዋላስ ንዓይ ጥራይ እዮም ዘጋጥሙኒ ዘለዉ? I love you all. Peace and love, guys. ብርጌድ ንሓመዱ መን እዩ? ኤርትራዊ። ኤርትራዊ፣ ሓቂ ዶ? ያ። ኣብኡ ከለኻ ማለት እዩ፣ ኣፍካ ትሕዘካ ስለ ዘለኹ እየ። ናዮ፣ እቲ ብርጌድ ንሓመዱ ኤርትራዊ ዝበሃል ከርእየካ ስለ ዘለኹ እየ። እዚኣ መን እያ? ዮርዳ እያ እዚኣ፣ ብርጌድ ንሓመዱ እያ። እዋ፣ ኤርትራዊ ድያ? በቦኣን በዳን ኤርትራዊት እያ። እዚ ባንዴራ እዚ ናይ መን እዩ? ኣብዚ እንታይ ይብል ሽም ረኣዮ። ኣነ ትግራወይቲ እየ፣ ኣነ መለ እየ። እዚ እንታይ እዩ? ብራቮ። እዚ ሕጂ ውልቀ እያ ከምኡ ኢላ፣ ውልቀ እያ። ተረዲካ? ዕንዱ? ብጣዕሚ ግደፎ። ኣነ በዚኣ ክትሕዘኩም። እዚ እንታይ እዩ? እንታይ እዩ? እቲ ባንዴራ ሕራይ፣ ሕራይ። እቲ ባንዴራ ኸኒ። እዚ ባንዴራ እዚ ናይ ትግራይ ሲ ንኤርትራ ንብርጌድ ንሓመዱ ወይ ከኒ ንኤርትራ ናጽነት ከኒ ይውክል ድዩ ኣይውክልን? የምልሰለይ። እዛ ባንዴራ እዚኣ፣ እዛ ናይ ትግራይ ባንዴራ ሲ ንኤርትራ ናጽነት ትውክል ኣይትውክልን? እታ ባንዴራ ናይ ኤርትራ ኣነ ዝፈልጣ፣ ያ? ኣይትውክልን እያ። ናይ ትግራይ ኣይትውክልን እያ ኤርትራ። ኣወዳእኒ፣ ኣወዳእኒ። እዛ መለይ ድሕሪ ጌርካ ዘለኻ፣ እ? ነዚኣ ሒዝካ ተተቓሊስካ፣ ነዚኣ ፍትሒ ሰላም ተደሊኻ፣ ያ፣ ይኣምነላ ኣነ። እዚኣ ባንዴራ እዚኣ ግን ናይ ትግራይ እታ መለይ ከም ዝሓቲ፣ ኣነ ትግራወይቲ እየ፣ ኣነ ኸ መለይ እየ። እዚኣ ንዓና ትውክለና? እስከ እንታይ እዮም ትብላ ዘለኹም ንዓና? እንታይ ነዚ መንእሰይ እንታይ እዮም ትብልዎ ዘለኹም? እንታይ እዮም? ክቡራት ፈተውተይ፣ ንዓይ ክትምዕዱኒ፣ ክትመኽሩኒ፣ ክትእርሙኒ ገለ ትደልዩ ማለት እዩ። ኣሞታተይ፣ ሓወቦታተይ፣ ኣኮታተይ፣ ዋላ ኣሕዋተይ ኩኑ፣ ዋላ የዕሩኽተይ፣ ገለ መለ ገለ ማለት እዩ። ኩልኹም ክትምዕዱኒ፣ ኣነ ኸዓ ጽን ኢለ መታን ክሰምዓኩም ማለት እዩ። ከም ሓንቲ ጭዋ ቆልዓ ጽን ኢለ መታን ከዳምጸኩም፣ ቁጽሪ ሕሳብ ናይ ባንከይ ትፈልጥዎ ኢኹም። ስለዚ ቅድም ቅርሺ የእትዉለይ። እዚ ቅርሺ ከይሃብካ ናይ 10 ቅርሺ፣ ናይ 100 ቅርሺ ምዝራብ ግደፍዎ ኢኹም። ኣነ ኸዓ እንተ ደኣ ሂብኩምኒ ሰጥ ለጥ ኢለ ክሰምዓኩም እየ። እዚኣ ክብል ኢለ መጽየ። እንተዘይኮይኑ ግን ኣነ ማዕዳ ናይ ምስማዕ ሽግር ኣለኒ። ቻው። ቤሎይ። ዳዶይ። ደሕና ድኻ? ደሕና ድኺ? እኒሀኹልኻ። ዝኾነ ነገር እኮ እዩ ኣጨኒቑንስ ደዊለ ቀልጢፍኪ ንዒ ኢለኪ። ሃይና ብሰላም ድዩ? ብሰላም እዩ ደደዋይ። ዝኾነት ቆልዓ እኮ እየ ኣፍቂረስ ህመይ ህም ነግራ ቃላት ምውፃእ ኣብዩኒ። እዚ እኮ ቀሊል ነገር እዩ። ኺድ ኸዲ ንገራይ። እንድዒ እዚ ቃል ግዲ ኣውፂኤ ዘይፈልጥ ኮይነስ ብጣዕሚ ከቢዱኒ። ኣረ እዚ ኖርማል እዩ። ኸይድካ ንገራ። እሞ ዋላ ከይደ ልነግራ ቃላት ምሳኺ ዶ ክለማመዶ? እሺ። ዳደዋይ ብጣዕሚ እየ ደፍቅረኪ። ኣነለ ብጣዕሚ እየ ለፍቅረካ። በቃ ኺድ ንገራ፣ እዚ እኮ ኖርማል ነገር እኮ እዩ። ሐዝማ ነጊረያ እኮ። ኩላ ተሰዲዳ ሓንቲ ኣደ በይና ዝተረፈትላ ኣብ ዓለም ኤርትራ ጥራሕ ክትከውን ትኽእል ኣብ ታሪኽ። ንርስዖ ከይመስለኩም። ባይ ዘ ወይ ኣይረሳዕናዮን ዝብል ሰልፊ እንከላይ ንዓኹም ኣይረሳዕናዮን ከም ንብለኩም ኣይትረስዑ። ቃንዛና ከም ደም ስኒ ውሒጥናዮ ማለት ደስ ኢልና ኣሎ፣ ሽኮር ሽኮር ጥዕመና ኣሎ ማለት ኣይኮነን። ሃገር ኣባዲምኩማ ኢኹም። ሃገር ኩሉ ዘለዋ ከም ትነግፍ ጌርኩማ ኢኹም። You have to ንስኹም ሙሉእ ሬስፖንሲቢሊቲ ክትወስዱ ከዓ ይግባኣኩም። መጀመርያ ነጥቢ። የስ ዓጊብና ኢና። ዝሓለፈ 20 ዓመት ነዛ ሃገር ኣውዲቕናያ ኢና። ነዛ ሃገር ኣይኮንናያን ክትብሉ ይግባኣኩም። ይቕሬታ ክትሓቱ ይግባኣኩም ተደቢርኩም። ካልኣይን ሳልሳይን ነጥቢ ድማ ኣብ ኤርትራ ኣብዚ ሰዓት እዚ ኣብ ሶሪ ኣብ ኢትዮጵያ ትማሊ ኣብ ዝተገብረ ናይ ሕብረት ኣፍሪቃ ኣብይ ኣሕመድ ንካርታ ኤርትራን ካርታ ሶማልን ዘካተተ ኣብ ናቱ ካርታ ኣእትይዋ። ንዝሓለፈ 20 ዓመት ብልኡላውነት ንዛረብ እንተለና ብሰንኪ ሕምቀትን ውርደትን ናትኩም። ዝሓለፈ 20 ዓመት ሓያል ሰራዊት፣ ሓያል ዓቕሚ፣ ሓያል ቁጠባ፣ ሓያል ህዝቢ ሃኒፅና ነርና እንተንኸውን ግን ሎሚ ብልኡላውነትና ንዛረብ ኣይምሃለናን። እንታይ ስለ ዝተረኽበ ኢና ክሳብ ሕጂ 30 ዓመት ኤርትራ ንኤርትራውያን ንብል ዘለና? ንምንታይ? ኤርትራ ንኤርትራውያን ኣብ 1993 ብረፈረንደም ብመስዋእትና ብቕልፅምና ንኢትዮጵያ ሰጒግና ኣረጋጊፅና ኢና። ስለምንታይ ኢትዮጵያ ትደፍረና? ስለምንታይ ኢትዮጵያ ትተናኾለና? ቢኮዝ ስለ ዝሓመቕና፣ ኣደዳ ስደት ጌርኩም ስለ ዘድፈርኩምና፣ ኣብ ኢትዮጵያ ስደተኛታት ኮይንና ስለ ዝርእዩና ዘለዉ፣ ስለ ዝነዓቑና፣ ኣንዒቕኩምና። ስለዚ ንጎ ንጎ ብልኡላውነትና ይዋዘዩ። ብልኡላውነት እስራኤል ግን ክትዋዘ ይትኽእል ኢኻ። ብልኡላውነት ኣሜሪካ ግን ክትዋዘ ይትኽእል ኢኻ። ብልኡላውነት ጀርመን ክትዋዘ ይትኽእል ኢኻ። እምበርከ ክሩኩዑልካ እዮም ሓው መልኪ። ኣታ መንእሰይ፣ ንእስነትካሲ በጋባብ ተጠቀመሉ። ንእስነትካ ከይፈረሰት እንከላ ቅድሚ ምፍራስካ ገለ ክትነድቕ ፈትን። ባርኮ። መን መጽንዒ እንዶ? ዋ፣ መን እንታይ ይፍቀዶ? መን ከፍቅደሉ? ይፍቀዶ እዩ ካልእ ሰብ ክመርዖ እስኪ ከመይ ክዳ? መን ኣፍቅዋ? መሓተኩ ኣለኹ። መን ከፍቅደሉ? ኦኬ፣ እስኺ ሕጂስ ብድሕሬኺ ጽቡቕ ህይወት ኣይትደልን ኢኺ እስኺ ክሕልፍ? እደሊ፣ ግን ብዘይ ካልእ ሰብ። ደቁ፣ ስምዕኒ፣ ደቅና ኣለና። ኣቲ ብሽም የሱስ፣ ቱ፣ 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 ቱ። ኣነ ንሰብኣየ ገዲፈ ኣይመውትን እዩ፣ ንሱ ክመውት እዩ ቅድመይ። ቱፋቲ፣ ዋ፣ ነዚኣ። ግን ናይ ቅድሜኺ ክመውት ትደሊ እስኺ? የስ፣ ስለምንታይ ገንዘቡ ምእንታን ናባይ ክኸይድ? ጓል 45 ከለኺ ንበሎ ድሓነ ሰብኣይ ክተመይቱ። ጓል 45? ይምርዖ፣ የስ። ይምርዖ? እስኺ ትምርዓዊ ኢኺ። እሱ ግን ኣይፍቀዶን እዩ። ወዲ 45 ከሎ ንክተመይቱ። ተመይቱ። ብዝኾነ ኣጋጣሚ ትኸይድዋስ፣ ያ፣ ክትብሎ ትኽእል እያ። እንታይ ዝበሃል? ብትግርኛ እንታይ እዩ ዝበሃል? I don't know። ናይ ከምዚ ዕድመኺ ጓል 20፣ ጓል 39 እንተኾንኪ፣ ኦክ ሰብኣይ እንተዘይብልኪ ክትጸንሒ እንተደሊኺ፣ እንቋቋሖኺ ኣውጺኺ ኣብ ፍሪጅ ትገብርዮ፣ ሰብኣይ ምስ ረኸብኪ፣ እቲ እንቋቋሖ ካብ ፍሪጅ ተውጽዮ። ዋየ፣ እንዴት ኩኘት ኩነታት፣ ትማሊ ቀዳም፣ ሎማዓንቲ ሰንበት፣ ጽባሕ ሶኒ፣ ጾም 40 እያ ትብሎ። ጥሪ ሙሉእ እትስ ግዛዕ ተይገበርናላ፣ ኣስ ትውዳእ። ዳከለ መርዓ ባኸርኩ፣ ዳከለ ባሓደርኩ፣ ነበልካስ ገዛኻ ዲኻ፣ እንታይ እሞ ጾም 40 ክዘልል ዲኹም ደኣ ሓሲብኩም ነይርኩም? መስከረም ምስ እተንበይ። እንታይ እዩ እኒኦፍቱ ድሮ ድሮ፣ ለባእስ ምሳይስ እንታይ እዩ ሒዝኪ? ኦ፣ ቃሕ ዘይብል ዘረባ እዚ። እሞ ታይማ ቃ ከምቲ ዝሪኦ ኣለኹ ስቕ ኢልካ ብርሑቕ ተጣምት እየ ዝመስል። እሞ ታይ ትኣቲ ዲኺ ከ ዘይትኣቲ? ናበይ? ዋ፣ ናብ ገዛ። ገዛ እኮ እኒኹ። በቃ እንድሕር ኣም ኮይኑ ድማ ታማ ዘወርወር ንብል እምበይ። ጸማቶ ምድሪ ዶ ስቕ ኢልካ ከፍ ይበሃል ኮይኑ። ናበይ? ዋ። እንደሊ። ኢለ ኣለሻ ክገብር ኣለሻ። ዋ፣ ናበይ ደሎ? ዋ። ሃይ ማኣዊኽ እኮ እያ ኢልኪ። እሞ እዋን ዘይብሉ መዓልቲ ኢለ። ንእቶ ኢልኪ? ዋ፣ ንእቶ እንታይ ማኒና? ናብ ሓቂ፣ እስቲ እዚኣ እስቲ፣ እዚኣ እስቲ፣ እዚኣ እስቲ። እወ፣ እዚኣ እስቲ፣ እዚኣ እስቲ። ክሓተን፣ እንታይ ባለ ንፍቕሪ እንታይ ድየን ክሓተን? ኦኬ፣ ነቲ ሓደ፣ ዋ፣ እንታ ንሱ ደኣ ሜላ ገርካ ንራኸብ፣ ሕጂ ኣግህድ ኣቢሉ እኮ፣ ኣግህድ ኣቢሉ እኮ ኣርውእኒ ዝብላ ዝኾኑ፣ ኣንተ ጠርስ ኣለካ ዶ? ሓድሽ ፋራ እንዲ እዚ። ብሮ፣ ኣይኮነን፣ ኖ፣ ኣይኮነን። ሕጂ ምሸት ኣነ ኣሓተኒ፣ ንራኸብ፣ ንላለ፣ ምሸት ይቆፅረን፣ እዛ ሓንቲ ኢደይ ይሰቕለለን፣ ቀስ ኢለ እዛ ርእሰይ የድንና፣ እዚኣ ልክዕ፣ እዚኣ ቁሩብ ዕፅፍ የብላ፣ ቀስ ኢላ ልግብ የብላ። በቃ፣ ብኣነ ባሽዑ ንኺድ ገዛ ንኸይድ። በቃ፣ ምሕታት ኣይ ንፍቕሪ የፍቅረኪ እየ። ኣነ ሓሚመልኪ፣ ርእሰይ ከምዚ ኮይነ፣ ብኣኺ ድቃስ ሲነ፣ ጅማ ይከይድ፣ ትምህርቲ ይከይድ፣ ምብላዕ ንጓል ደልያ ናይ ደልያ ብገጽ እንታ ወጅሃ፣ እንታ ወዲ ፋራ እዩ። ቀዳማይ ነገር ንሓንቲ ጓል። ንፉዓት፣ እቲ ከምኡ ትገብራ ገዲፍኩን እቲ ኸዳ ንፉዓት ኣሕዋተይ፣ ንፉዓት። I love you so much፣ ንፉዓት። ሓንቲ መዓልቲ ከምዚ ግበሮ። ወይ ንሓንቲ ጓል እንታይ ትገብር መሲልካ? ወዲ ኡልፉ ንመዘከርታ ዝተረፈ ፋራ ኢሉ እኮ ሓደ ሓቁ እዩ። ከመይ ትገብር መሲልካ? እንታይ ትገብር መሲልካ ንሓንቲ ጓል? ንኸምኡ ክትሓታ እንተኾንካ፣ ስኢልካ ኣይኮንካን ብሓንቲ ግዜ ትሓታ። ንቕድም ምሸለካ ትረኽባ ገለ መለ ብዙሕ ግዜ ክትራኸብ ከለኻ እንዳሰዓዓንካ ማለት እዩ። ጽቡቕ ህይወት እንዳረኣኻ I don't have time, bro. I don't have ግዜ የለን። ብሮ፣ ላቭ፣ ላቭ፣ ብሮ፣ እንታይ እዚኣ? ላቭ ድያ ወይ ክብቲ ደኣ መቐጢፍካ ሽዑ ክትርቑርቆ ኣላ? ኣታ ትሕለ ኣሎ ወዲ። ኣነ ይብለካ ኣለኹ፣ ለማዓንቲ እዛ ሰሙን እዚኣ ናይ ሰገን ሰሙን እንተኮይና፣ እታ ሰሙን እቲኣ፣ እታ ትመጽእ ሰሙን ከዓ ናይ ሰሉ ክትኮን ኣለዋ። እምበር ሰገን ወርሒ ምሉእ ክኸይድ ደሊኻኒ? ወርሒ ምሉእ። ሞቴና። ንዓኻ ትሓተኒ ኣለኻ፣ ተረዲእካ? ክልተ እንታይ ዝበሃል ናትካ ከምዚ ቆሪፀ ኣብ ኢድካ የረክበካ ኣለኹ። ኣብ 2 ሰሙን ከዓኒ ናትካ ሬሳ ኣብ ኤርትራ ኣሎ። ኖ፣ ሕጂ ኖ፣ ከመይ ኢላ ትገብሩ ሰብ ዓይነ፣ እዚ ከዓ ከም መኸረኪ። ዋላ ኣብ ዓዲ ኮይ ዘሎ፣ ኣነ እርግጠኛ ኮይነ ክነግረኩም። ወዲ ሓማሴን ኮይኑ ንጾሮና ገጹ፣ ንዓዲ ኳላ ገጹ፣ ንገለ እንተተመርዒ፣ ፍጹም ነዚኦም ተመሪዕኻ መርዓኻ ኣይትውዕልን ዝብል፣ ዋላ ቀሺ እንተዝኸውን ኣቦኹም ርግጸኛ እየ። ዋላ ተጋዳላይ ኮይኑ ይብለኩም ኣለኹ። ሓሶት እዩ። ተጋዳላይ ከምኡ ይብሎምን ተጋደልቲ ቆሮሮሮሮሮሮ በጃኹም ኢሎም። እዚ ካበይ ተምጽኦ እዩ? ተቖኒኑ ዝጸንሐ ሰይጣን እዩ። እንታይ ኮይና ሚካል ኣበይ ዓዳ ኣይፈልጣን እዩ። ካብ ሚካል ትጽብቕ መን ኣላ? ስነ ምግባራ፣ ሃይማኖታ፣ ኣካይዳ ኣብዚ ኮይና ክትዝምር፣ ንመንፈስ ቅዱስ ማሪኽዋ ከም ድላያ ትዘልል ዳግማዊት ማርያም ሓፍቲ ሙሴ ኮይና እንዳዘለለት፣ መርዓ ደኣ ምስዚኣ እዩ ዘድሊ እምበር ምስ መን ዳደልዮም? ሃይማኖታ እንተኽቢራ፣ ደቃ ስነ ምግባር እንድሕር ኣብያ፣ ነዚኣ ገዲፉ ዝኸይድ ሰብኣይ እንድሕር ኮይኑ፣ ሰብኣይ እውን ኣይበሃልን፣ እዚ ምሽቲ እዩ ዝበሃል። ሃይማኖት እውን የብሉን። ሰበይቲ እውን ኣይፈልጥን ማለት እዩ። ንሱ ዝደልዮ እንታይ እዩ? ቀዳድ ስረ ገይራ ክትከይድ፣ ሕፍረታ ዝረአ፣ ጥባበ እዚ ዝተቐልቀለ፣ እንዲያውም ይበኣስ ኢልዎ። ጽልልቲ ኢሎም ተዋሳኢት ዝገበርዋ ሓንቲ ተዋሳኢት፣ ጥባበ እዚ ክዳና ከዓ ቀሊዓ ትኸይድ ካር የምን። ዕቡድ ግዜ እዩ። ዕቡድ ግዜ። ምስ መን ደኣ ኢልኩም ክትምርዐው ደሊኹም ማለት እዩ? ምስታ ኣደብ ዘለዋ፣ ምስታ ስነ ምግባር ዘለዋ ተዘይተመርዒኹም ደኣ ኣበይ ዓዳ? ንወላዲት ኣምላኽ ጥራሕ ተፍቅር፣ ንክርስቶስ ጥራይ ትኸይድ፣ ስጋ ወልድ እግዚኣብሔር ጥራይ ትቀበል። ኣምሓረይቲ ትኹን ኤርትራዊት ትኹን፣ ዳም ወለድና እንታይ ከም ዝብሉ ትፈልጡ? ፈንፋኒ ማይ ጸናቲ፣ መዋቲ። ፈንፋኒ ዘርእኸ ጸናቲ ይብሉ። ፈንፋኒ ሰበይቲ ጸናቲ፣ ፈንፋኒ ማይከ መዋቲ። ዘርእኹም ኣይተጥፍኡ። ኣነ ካብ ሚካል ተወሊደ ወዲ ኤፍሬም ተባሂሎም እዮም ዝዓብዩ። ንሳ ኸዓ ናተይ ስነ ምግባርን ናትና ሕብረትን ዳኣ ንደቅና ዘዕብዮ እምበር ኣብዚ ዓድኻ ዓድኻ ኣይኮነን። መጀመርያ ጡበይ ተቖሪፀ፣ ኬሞ ወሲደ፣ ጨጉረይ ተመሊጡ መስመር። ሕጂ ከዓ ንኻልኣይ ግዜ ልዕሊ ዓሞም ኮይንዎም ናብዚ ሰዲዶምኒ። ኣብዚ 2 ወርሕን 2 ቀንን ገይረ ኣለኹ። ኢሚኖትራፒን ኬሞትራፒን 28,000 ዶላር ኢሎምኒ። ጎፋውንድሚ ውፅኦምለይ። እቲ ጎፋውንድሚ እስካብ ሕጂ ኣይሓገዘንን። 27,000 ጥራይ ተዋህሊሉለይ። እቲ መድሃኒት ዝብልዎ ዘለዉ ከዓ 28,000 ዶላር ንመድሃኒት ጥራይ። ኦኬ፣ ሓራይ። ኣነ ካንሰር ሓሚመ ኣለኹ። እቲ ሕማም ተመላሊስኒ ሙሉእ ነብሰይ ተዘሪእኒ ኣሎ። ልዕሊ ዓቕመይ ኮይኑ ንቱርኪ መፂአ ኣለኹ። ልዕሊ ዓቕመይ ተባሂለ ብሕክምና ቦር ተባሂለ። ኣብዚ ምስ መፃኹ ከዓ ልዕሊ ዓቕመይ ኮይኑ መሊሱ ፀኒሑ እቲ ገንዘብ። ንመድሃኒት ጥራይ 28,000 ዶላር ኢሎምኒ ኣለዉ። ኢሚኖትራፒን ኬሞትራፒን። ብድሕሪኡ መጥባሕቲ ኣለኒ ምስ ተኣከበ። ንሱ መእከቢ እዩ፣ መእከቢ እዩ ዝበሃል። ኢሚኖትራፒን ኬሞትራፒን። ብድሕሪኡ ወይ መጥባሕቲ ወይ ጨረር ተኣዚዙኒ ኣሎ። ኣብኡ ከይበፃሕኩ ግን በቃ ኣብዚ ክልተ ወርሕን ክልተ ቅነን ኮይኑ። ስለምንታይ? እቲ ጎፋውንድሚ ከም ዝድለ ስለ ዘይተኣከበ። 7,000 ተኣኪበን ዘለዋ እተን ጎፋውንድሚ ልዕሊ ይከደን። ሕጂ ግን ኮመንት ባይ ዕሪለይ፣ ኮመንት ዕሪለይ፣ ኣትሰስኑ ዕሪለይ እንደዚ ገዛ። ይርጋለም ሓፍተይ፣ ኣበይ ብኸምዚ ክንሕግዘኪ ንኽእል ኢና፣ ሶሪ። ክትዛረቢ ክትክእል ኣለኪ፣ ሓሳብኪ ክትገልፂ ክትክእል ኣለኪ፣ ውሽጢ ይእትውዮ። ኣብ ቱርኪ ኣለኹ። ኣብ ቱርኪ ኣለኹ። ቱርኪ። ሰጊ ሽኮረይ፣ ሰጊ ሓላል፣ ሰጊ ጥዕምቲ፣ ሰጊ ወርሒ። ብር ተበልካ ሰጉ። ተናይ ከዓ ወዲ ሰኒ ባቕርብ ኣይ ቅንኤ። ዋዕ፣ ኪዲ፣ ከም ሰጉ ጥዕምቲ፣ ከም ሰጉ ለዋህ ኣሎ ዲኸ? ዋዕ፣ ተቐንኤ፣ ዋዕ፣ ቅንኤ፣ ቅንኤ። ቅንኤ፣ ዋዕ። ቅንኤ። ልዕሊ ሰጉስ ኣይትመፅን። ልዕሊ ሰጉስ፣ ሰጉ እኮ ምላዳ ትግረ ክስዕስዕ ከላ ትገብሮ ዝኣካላታ ትርእዮ ዶ? እዋይ። እንጀራኽን እኮ ባዕልኽን ትዓፅዋ። ዋ፣ ንስኺ ወላ እኮ እዚ ትግርኛ ሓቂ ዘረባ ትጎዩ እኮ ኢኺ። ብጣዕሚ እኮ ትኽእልዮ። ኣይደልን ውዳሴ፣ ኣይደልን። ዋ። ጎዮ ክብለኒ ዘሳዕሳዕ ከመይ ይመርጥ? ናይ ብሓፈሻዊ ስወኒ ኣለኪ በሃላ እየ። እቲ ስምዒትኪ ገለሲ ይርደአኒ ገለ መለ። ካበይ ግን ኣምፂኽዮ ማለት ሸለኪ? ተውህቦ ድዩ ነርኪ? ኣራይ ክስዕስዕ ከርእየካ። እስኪ ሓንቲ ሳዕስዒ። እስኪ ሓንቲ ሳዕስዒ። ዋ፣ ቆሎ እኮ ኣለኪ። እሞ ክዳን ናይ ሓበሻ። ነዞም ኣዝማሪኖ ሓደ መዓልቲ ይዕለካ ነይረ። ኣብዚ ገምገም ባሕሪ ካብዚ በዓል ላቲን ኣሜሪካ ኣለዋ፣ ነዋሕቲ ፀጉረን ዘን ብሊንዶን ገለ ዝበሃላ፣ ካብዚ በዓል ኤሽያ ኣለዋ። ናብቲ ገምገም ባሕሪ ክናፈሳ ምስ መፃ፣ ኣብኡ ኢኻ በቃ ከመይ ዝበለ ሲግረቶታት፣ ከመይ ዝበለ ባራት፣ ሆቴላት ትሰርሓሎም፣ ጫት ተምፅእ፣ ኣረቂ ተምፅእ፣ ዊስኪ ተምፅእ። በቃ ከም ምንድላዮም እንዳሸረቡ እንዳሰርሑ፣ ማዕኮር እናጠፍጠፉ ክሳብ ዝዓብዩ በቃ ኻላስ ሰባት ትሰርሐሎም፣ ምስ ዓበዩ ኸዓ ናብ እንዳ ዓበይቲ ተብፅሖም። ምኽንያቱ እንታይ እዩ? ንሕና ንቃለስ ኣለና። እቲ ዓዲ ተመሊሱ በቃ ወለዶ ክትክእ ዝደሊ ወለዶ ይትክእ። እቲ ማዕኮር ክጥፍጥፍ ዝደሊ ኸዓ በቃ እታ ዝስምና ኢኻ ትገብረሉ ሓደ መዓልቲ። ዳጣሓኒት። ዳጣሓኒት ይጥፍጥፍ በቃ። ቻው። ገጽ እኮ የለኩም። መን ግበረኒ። መን እሞ ግበረኒ ኣለኩ ቅድሚ ግበረና። ክብሪ ግበረና። ክብሪ ግበረና። ተወሲኑ። ክብሪ ግበረና። ግበረኒ። ንዓኺ። ዋ፣ ግበረኒ። ገጽ እኮ የለኩም። መን ግበረኒ። መን እሞ ግበረኒ ኣለኩ ቅድሚ ግበረና። ክብሪ ግበረና። ክብሪ ግበረና። ተወሲኑ። ክብሪ ግበረና። ተወሲኑ። ክብሪ ግበረኒ። ንዓኺ። እንተ ነዚ ዓዲ ዲኹም ደይትቕበልዎ፣ እንተ በቃ ኮለላት ስራሕ ዲኹም ደይትፈትዉ፣ ካልእ ካልእ ድዩ ደለኩም፣ ሓሳብ ዲኹም ተብዝሑ፣ ናብራ ምሽ ከብደኩም፣ ስትረስ ምሽ ትገብሩ፣ ኣብ ኮለል ትነብሩ ሽዑ። ተረዲእካኒ? ከምቲ ዓንተወይ ዝበልኩኻ እዩ። ኣነ እብለካ ኣለኹ፣ እንተ ደኣ ወዲቐ፣ ኣብ ክንዲ ተሲኤ፣ ከመይ ገይረ ተቓሊሰ፣ ንብዓተይ ደሪዘ፣ ነቲ ዝሓለፍክዎ መኣረምታ ገይረ፣ ካልእ ክንዲ ድቃለስ፣ ንነብሰይ ስመ መኽነ ይገብራ። ኣነ እኮ ከምዚ ቀደም ጭንቀት ስለ ዝነበረኒ፣ ኦ፣ በቃ ኣብ ኤርትራ ከምዚ ነይሩ ተዝኸውን፣ ከምዚ ምኾንኩ፣ ገለ ኢለ መሊሰ ተይኮን ባይታ ይዘብጥ። እዚ እቲ ምኽንያት ናትኩም። ሓበን ሰብኣይ ተኾንካ፣ ዋላ ሕጂ እብለካ ኣለኹ። ሕጂ። ምሽ እስኻ እምኒ ደርቢኻ ይጠዓመካ፣ ናብራ ናይ ህይወት ናይ ባዕልኻ ውልቃዊ ይጠዓመካ፣ ጀርመን ምሽ ኣይጠዓመትካ? ካብዚ ዝሓለፈ ህይወትካ ተማሂርካ፣ ተረዲእካኒ? ዘይምንባዕ፣ ዘይምንባዕ ኣይኮነን ሰብኣይ ዝገብረካ። ነቢዕካ፣ ንብዓትካ ሓንሲስካ፣ ካብ ዝሓለፈ ህይወትካ ተኣሪምካ ሰብኣይ ምስ ትኸውን ኢኻ እስኻ ሰብኣይ ትበሃል። እምበር ኩሉ ሰብ እዩ ዝወድቕ። ተረዲእካኒ? ግን እንታይ ክትብለኒ ጸኒሕካ ቀዲምካ? ዝሓለፈ ህይወትካ ዘሕክኸካስ 30ን ገለን ዓመት ጌርካ መዋእልካ ከርተት ክትብል ኔርካስ ካብኡ ከይተማሃርካስ ሕጂ ኸዓ ከይደ ክቃለስ እየ ክትብለኒ ጸኒሕካ። ዕድሜኻ ሙሉእ ኣብ ምንታይ ትነብር ኣለኻ? ከይተሓጎስካ ትነብር ኣለኻ። ከይተሓጎስካ። ንነብስኻ ከይኮንካ። ነዛ ንውልቅኻ ነብስኻ ደይኮንካ ኸዓ ንህዝቢ ኤርትራ ይኹን ንመንግስቲ ኤርትራ ሙስተሒል ክንዲ ፍረ ኣድሪ ይኽፋእ ይጸብቕ ክትገብረሉ ይትኽእል ኢኻ። ኣነ ንስኻን ኣብዚ ኣለና ብሓደ። ኦኬ፣ ሕጂ ኣርኻ ከዛረብ ኣባይ ከምታ ትዛረብ። ክተት። ዑጭ እምቢ ካብለካ ኣለኹ ኣነ። ዕጥቅኻ ሸጥ ኣብል ክተት። ኣቲ ንዕባ ዝኸርናፍ ብኣክብዮ ዝኸርናፍ ኣገባብ ጌርካ ትዛረብ በልዮ። ነብሪ የድልያ። እሞ ክዓብስ እዩ ኩሉ ሰብ ምስ ፈንፈነካ። ንስኻ ሓደ ብድብድ ኢኻ ኣብሖ እፍፍ ኢኻ ክትፈልጥ። ንፊሊጶስ ከመይ ጌርካ ተጥፍኦ? ኩሉ መዓልቲ ከምኡ እየ ክሓስብ ዝውዕል ነይረ። ኣብ ኣስመራ እብለካ ኣለኹ፣ ብዙሕ ሰብ እውን ይፈልጠኒ ነይሩ እዩ። በስመራ እንታይ ከም ዝሓስብ። ኣታ ገጽ መጋዝ፣ ገጽ መጋዝ፣ ወገጽ መጋዝ። ኣብ ኣስመራ ዶ ከመይ ኢልካ ከምዚ ክትሓስብ ኣታ ሓሳዊ መንፊት? ሸሊሕ ተካል ገጹ ገጽን ፈረቓ፣ ኣፍ መጉዲ። ኮልጌት ትበሃል እባ እታ ሓሳዊ እባ በታ ስድኻ። ኣታ መን እዩ ሽሙ እዚ ኣፍ መጉዲ እዚ? ኣታ ገጽን ፈረቓ። መሊስናልካ ንፈልጥ ኢና፣ ብሕጅስ ሓሶት። ቦፈፈፈ። መን ክሓስበካ ነይሩ ንስኻ በልዒ ውዳእ። ነቲ ስነ ጥበብ ከኣ ብክንደይ ዝጌጥ ኣተኻዮ፣ እስኪ ምስ በዓል ፊሊጶስ ክትዛረብ፣ ምስዞም ጀጋኑ ኣቦታተይ። ኣታ በትኒ፣ ኣይጸውዓዮ እዚ ሽም ናይ ኣቦታተይ፣ ኣይጸውዓዮ ንዓል ገጽን ፈረቓን። በትኒ ሕዋ በትኒ፣ በቃ ከመይ ገይሮም እስኪ በዓል ፊሊጶስ ገለ፣ ኣታ በትኒ። ኣኸ፣ እዚ ደንበ ተቃውሞ እኮ ሳምታይምስ በዓል እዚኦም ምስ ተሓወሱ እኮ የጸልኦ። ኦቨርዶዝ ልዕሊ ዓቕሞም ዝዛረቡ ኮይኖም በዓል ዝገጽ ፈረቓን ዝገጽ ሚዶ፣ ገጽ መስአ። ኣታ ስኒ መስአ ግዳም ሓደር ስኑ? ግዳም ሓደር ስንኻ ዘይትዕርገን። ኣብ ዘለኻዮ ዓዲ እንድዕልብት ካፓላ እንዴሎ? ነዚ ስናን ከይትሓዝቦም ብራሽ ማዕረ ክንደይ በጪጭሉ። ውይ፣ ኣነስ ከምዚ ንመን ትስዕብ ሕጂ እስኻ ተመጋል? ከመይ ጌርካ ተጥፍኦ? ንፊሊጶስ ከመይ ጌርካ ተጥፍኦ? ኩሉ መዓልቲ ከምኡ እየ ክሓስብ ዝውዕል ነይረ። ኣብ ኣስመራ እብለካ ኣለኹ፣ ብዙሕ ሰብ እውን ይፈልጠኒ ነይሩ እዩ። በስመራ እንታይ ከም ዝሓስብ። መን ፈልጠካ ንዓኻ? ንዓኻስ መን ፈልጠካ? ነዚስ መን ፈልጦ? እቲ ህዝቢ መን ፈልጦ ነዚ? ኣብ ኤርትራ ከሎስ መን ፈልጦ እስከ? ኣንታ ሸሊሕ ኣፍ መጉዲ ኮልጌት ዝበሃል ኣሎ፣ ኮልጌት ዝበሃል እዚ ኮልጌት። 32 ኣስናን ተለካ፣ ውይ፣ ሕጸብ በታ። ብራሽ ትበሃል ኣሎ፣ መዋውጾ። ሕጂ እቲ መዓታ እኮ ረተ መረት ተኣኪቡ እልፊ ርስሓት ገለ መለ። ንፊሊጶስ ከመይ ገይረ ቀትሎ? ንስብሓት ኤፍሬም ከመይ ገይረ፣ ከመይ ከ ዲኻ ጌርካ ክትቀትሎም? ነዚኦም ናይ ጀጋኑ እኮ እዮም። ጀጋኑ ዳ እንታይ ፍንጭርታ ኣለካ ዳ? ኣይኮን ዶ ከምኡ ኢልካ ክትሓስብ ኣይኮነሲ? ኣብ ኤርትራ ከለኻ ኣይኮን ዶ ከምኡ ኢልካ ክትሓስብ ኣይኮነሲ? ጠሪጥካ ክትፈልጥ ዶ? ጠሪጥካ። ዋላ እዛ ጥራዝ እዛ ብበዓኮርካ ትመጽእ ጠርጥ እታ ገጽ መጉዲ፣ ገጽ መጉዲ ስኒ መስአ። ዓውዲ መኸድና ኣሎ፣ ከምዚ ገርና ነፈና ኣሎ ስናንካ። ንዑ ዘይትዕርዮ ግን። ንዑ ዘይትዕርዮ እዚ ገጽ መጋዝ እዚ ሒዝካ ካብዚ ናብዚ ሜትሮን 80 ዝኸውን ገጽ ሒዝካ። ገጽ ሜትሮን 80። ኣነ ንስኹም እዞም ክፉኣት ጓለይ እንታይ እዮም ዘይሓፍሩ ጓለይ? ዘይትሓፍሩ እዞም ክፉኣት። ኣንታ ብጅና ሓስኽ ጨናው ኣፍ። ኣኾለጂ ናይ ዝጨኑ ኣፍ ወዳእካ። የነ ጉድ። ስነ ኣእምራዊ። የነ ጽጌ። ስነ ኣእምራዊ ጥራይ። በዚ ጨናዊ ኣፍቶም ኣቦታተይ ምጽውዖም ከሕዝነኒ። እሶም ደኣ ኣይኮን ዶ ከተጥፍኦም ክትሓስብ ኣይኮንካ። ዘይትኸይድ ምስ በዓል ሙፉይ። በዓል ሙፉይ እኮ ከይዶም ኣለዉ። ኣብኡ ታሕቲ በጺሑ እሱ ኣሎ ዳ። ኣድዮም ትበላ ሓንሳብ ናይ ዓፋር፣ ሓንሳብ ናይ ገለ ክስኪሩ። ፈትዝላ። እዋይ እንዳ ፈትዝላስ በይኑ ምስኦም ከይካ ይስኣል ሓደ ኣባሉ። ብኡ ንፋስ ተሃሪመ መፂአ ክትብል። ንፊሊጶስ ርእየያ ነይረ፣ ጨና ፊሊጶስ መፂእኒ ነይሩ፣ ጨና ስብሓት እፍሬም መፂእኒ ነይርካ፣ ብሽታ ጥራይ ኣውፅእ። ናይ ዓፋር ጌርካ ገለ ተሰኣኢልካ ምጻኹም ናይ ሙፎይ። ብትንሕ ጨናዊ ተኮላኣፉ መጋል። ድሕሪ ሕጂ እሞ በዞም ኣቦታተይ ተዛረብ። ኣብ ዘለኻዮ ዓዲ መጺኻ መልሓስካን ፍንጨርትካን ክቕንጥበካ እየ፣ ወዲ ዕስዕስ፣ ወዲ መጋል፣ ወዲ ታሪኽ ኣልቦ፣ ወዲ ጨናዊ ኣፍ፣ ወዲ ተባሂልካስ በጃኻ ኢልካ መዋውጾ ስንኻ ዋ፣ መዋውጾ።